عزوز سلامتنا نقدم كبراتن تخطاتلتي إرتريان ميديا نيتورك نلومي زدالنا زيناتات وشتن وطان النهام زينا نقرب لكم ليديات خلايمانوت بيتروس منقسن سليمان عثمان عبنينا فلما أرستات زينا أبنو زوبا جندع ماين حمد النمعقاب سفح وفراتات يكايدالهم أب نوس زوباتات أفعبتن سجنيتن سنكلان صقوماتن 7 شح نقفة حجز تواهبون أب نوس زوبا سنعفة قبلاوي قفون هزبين متتتاو حيالو تعري يكايدالهم إيران نسدراتي أب كلتشحن شوعتن نابتهاجر عدتنا قبرز تفي أبال FBI نبر روبرت ليفينسون حادة نتبي 4.5 مليون دولار كتكفل أمريكا ودانيا أزيزون كورونا فيروس بنهري وسق بمهلاو مسمر رسح فساسي ملكتاتاري تباهيلهم إيكواس قبل علم مالي أصنعوا وتصنح إقراتات العلوام 10 مئتاويت كاب هزب عالم قدايات كورونا فيروس كونو يخولي يوم قبل علماوي ودبتعنا حبيروم تحتوي بايتو فرنسا كاب سينيغالن بينين استزمتت انتاو كرستات ناب مبقل عدتاتو كملس نزقرب امامه أصدقوم سلامتنا تقبلوا كبرات تخطاتلتي إرتريان ميديا نيتورك نيلومي زدالنا يوم زيانتات وشت هاجر حيزنا لكم قريبنا لنا صرنا مكتال كخونا لكم زمنة ليديا تخنا مريمي أبن زوباسن عفا قبلاو قفو نهبين متئتتاو حيال تعري كايدالو أبن زوباسن عفا زنطفو 4 نهبي بزح وطايتاتن حالكن زي حتت قبلاو قفو بسفيح نغزوترو حيال تعري كايدالو أبو منبر محبر 4 نهبن زوباسن عفا أتو إبراهيم سليمان أبزهابو حبريتا محبر أفراينت نهبي زيادة زعبيلو بايتان متتاح بعتو بيسرح كمزلو بمقلات أب كبابيهم زنسنس مدهانيتات تقرت أحياي بالعتن ننطفتاتهم بأروتاي يتقلو سلزلو موياوين حرشا قولحتا كهبو التحساسيبو أبتن الزوبا كابتن إسان 4 من محدارات كبابي إتن 18 مفر نهبي أزين موتشات مخانن زحبرة صحفي محبر ممهر إسماعيل محمد نور بزتقبر مصنعتي 800 أسلتات كرابة حلو زخل بوتا كوانترلو زاقيت إتن اتفتات عوصن كبابيتات راي تدريتو مهلاو أرديوم ممهر إسماعيل سعيبو محبر جنا بهلاو قفوز تقامو زلو حرصوت نا محبر كم زتصنبرو نمغبارن افلطوم بزعبا قبلاو قفون ربحاتاتون نمسفحن غوسكواس يكايدو كانتلو جنا سرح زرليو كم زخونه قليصوم اتسرح قطاله تعرن مكتتالن زحتت بوخانو كغنزبو كم زخالو زحبرو 4 نهبي محبر بزغبرو زلو صعري بزحات يصنبرو كانتلو زياده نختبابعو ጨንፈር ሚኒስትር ሕርሻ ስምዒ ዘመናዊ ቆፎን ካልእናውትን በመንገድ ማህበር ከካፋፍል ተማጽኖም أكرت الشحن 15 استمسرته محبر 4 نهبن وزوباسن عفا 247 بهلاو قفو 64 قبلاو قفو 650 دما زمناو قفو بتقالا 964 اسلتات نهبي يونن أبن زوبا جندع ماين حمد النمعقاب سفح وفراتات يكايدالو أبن زوبا جندع نبرت من محرارات كباب قحتي لاي عد شما متكل أبيتن دونغولو لعلاين تحتين أب مسرحن متقانن زالاتاتن كترتاتن كمون مفواس مايكوعتات زتكورة أدمع وفراتات يكايدو اللوم بمسارة حابريتا كيلاتات حرشة أب من محرار كبابي دونغولو لعلاين تحتين 8,887 متر كيوب كتري أب دونغولو تحتي 5,595 متر زالاتات أب من محرار كبابي عد شما 3,897 متر كيوب كترن 3,204 متر زالاتات تسريح اللوم نبرتي من محدر كبابي متكل أبيتون أب متسقان عقمات جريفات مقلي وحجن مفواس مايكوعتاتن ينطفوهم زلو زترهب حابريتا عرديوم نبرت حوس ختم قحتي لاي بوغنم زاقيت 320 هكتار شفينو زنبرة قرب تمر موسى كتأرقون كلو أب مسمر أسمر باطع كمون أب مسمر قحتي لاي الشعب نتشكر كرتي أتقام غينو زتنحي 10 كيلومتر ترقيات أجينام
اتوفرا مصغان بيت تمرتي كلاي درجه مصغان مصبي نفس صوراتن مسرح قصري مدبر طعنا غحتي لاين يطقلل أبن أزوباتات أفعبتن سجنيتن نسنكلان صقوماتن 77 شحنة أفا حجز تواهبو أبن أزوباتات أفعبتن سجنيتن حربينياتات سنكلان دقف زدلين صقومات درابيتاتن 77 شحنة أفا حجز تمقاريهم بمسرة زرخ حبريتا جنفر هجراوي محبر حربينياتات سنكلان كينات أبزوبا سيمينا وكيحي بحري أبن أزوبا أفعبتن زركبو صقومات أبالاتو 39 شحنة أفا جنزباو دقف جيرو እቲ ማሕበር ቅድሚ ሕጅውን ኣብቲ ንኡዞባ ን32 ጽጉማት ኣባላቱ ናይ ሃለኽቲ መድብታት ደገፍ ገይሩ ምንባሩ ይዝከር ኣብ ንኡዞባ ሰገነይቲ ብተመሳሳሊ ነበርቲ ምምሕዳራት ከባቢ ዓዲ ቀይሕን ደግራ መሬቶን ንጽጉማት ስድራ ቤታት 38,000 ናቕፋ ተዓዲሎም ናብ ዜና ወፃኢ ምስን ሰግር ኢራን ስድራቤት እቲ ኣብ 2007 ናብታ ሃገር ዑደትና ካየደ ዝጠፈ ኣባል FBI ነበር ሮበርት ሌቪንሰን 1.45 ቢልዮን ዶላር ክትከፍል ኣሜሪካ ወዳኛ ኣዚዙ እቲ 1.35 ቢልዮን ዶላር ነቲ ኣብ በዓልቲ ቤቱን ደቆን ዝበፅሐ ጉድኣት ንምኽሓስ ዝውዕል ኮይኑ እቲ 107 ሚልዮን ዶላር ድማ ነቲ ብምኽንያት መጭወይቲ ዝበፅሐ ጉድኣት ብመልክዕ ካሕሳዩ ተወሲኑ እታ በቀጻሊ እቲ ግዳይ ናበይ ከም ዝኣተወ ከም ዘይትፈልጥ እትገልጽ ኢራን ዛጊት ዝሃበቶ ምላሽ የለን ሰበስልጣን ኣሜሪካን ስድሩን ሌቪንሰን ኣብ ኢራን ኣብ ቤት ማእሰርቲ ከም ዝሞተ እዮም ዝኣምኑ ስድራት ግዳይ እቲ ዳኛ ጢሞቴዎስ ኬሊ ዝሃቦ ውሳነ ፍትሒ ንምርካብ ፈላማይ ስጉምቲ ክብሉ ገሊጾሞ ኢራን ነቲ ዝፈጸመቶ ተግባር ዛጊት ዝበፅሐ ሳዕቤን የለን ክብሉ እውን ተዛሪቦም ብተወሳኺ ዋላ እኳ እቲ ውሳነ ነቲ ግዳይ እንተዘይመለሶን ብድሕሪ ሕጂ ግን ተመሳሳሊ መጭወይቲ ከይትፍጽም ከጠንቅቓ ከም ዝኽእል ስድራ ቤቱ ገሊጾም ሮበርት ሌቪንሰን መጋቢት 2007 ኣብ ኢራን ደሴት ኪሽ ምብጻሕ እናካየደ ይጠፍዩ ናይ ዓበይቲ ትካላት ናይ ውልቂ መርማሪ ኮይኑ ኣብ ኢራን ይሰርሕ ከም ዝነበረ እዩ መንግስቲ ኣሜሪካ ዝገልጽ ማዕከናት ዜና ኣሜሪካ ግና ካብ ማዕከላዊ ስለይ ኣሜሪካ CIA ተልእኾ ተዋሂቦ ከም ዝኸደን ምስቲ ብኣሜሪካ ዝድለ ዝነበረ ዳውድ ሰላሓዲን ከም ዝተራኸበን ይገልጻ ሰላሓዲን ንሌቪንሰን ኣብ ደሴት ኪሽ ከም ዝረኸቦን ኣብ ከባቢ ወሽመጥ ባሕሪ ዘሎ ዘይሕጋዊ ንግዲ ሽጋራ ክምርመር ከም ዝመጸ ከም ዝሓበሮን ብምግላጽ ብሓይልታት ጸጥታ ኢራን ከም ዝተተሓዙ ተዛሪቡ ኣብ 2011 ድማ ናይ ቤት ማእሰርቲ ክዳን ተኸዲኑ ዘርኢ ስእሊ ናብ ስድራ ቤቱ ተላኢኹ ነይሩ ኣብ 2019 በዓልቲ ቤቱ መንግስቲ ኣሜሪካ ከም ዝረስዖ ንባይታዊ ኮሚቴ ኣሜሪካ እኳ እንተገለጸት ዳይሬክተር FBI ክሪስቶፈር ሬይ ግን ን10 ዓመታት ኣብ ዝገበርዎ መጽናዕቲ ኣብ ቤት ማእሰርቲ ምማቱ ከም ዘመልክትን ብትኽክል እንታይ ከም ዝተፈጥረን ምፍላጥ ግን መርመራ ከም ዝቕጽሉን ይሓቢሩ ቁጠባዊ ውድብ ሃገራት ምዕራብ ኣፍሪካ ማለት ኤካዋስ ዝሓለፈ 18 ነሓሴ ኣብ ማሊ ድሕሪ ዝተኻየደ ዕልዋ መንግስቲ ኣብ ልዕሊ እቲ ሃገር ኣጽኒዕዎ ጸንሐ እገረታት ከም ዘልዕሎ ትማሊ 6 ጥቅምቲ ኣፍሊጡ ኤካዋስ ነዚ ስጉምቲ እዚ ክወስድ ዝሕብር ዘሎ ንመሰጋገር መንግስቲ ማሊ ክመርሕ ብፕሬዝደንት እቲ ሃገር ዝተመዘዘ ሲቪላዊ ቀዳማይ ሚኒስተር ሙኽታር ዖነ 25 ኣባላት ካቢነ ዝሓቆፈ መሰጋገር መንግስቲ ብ5 ጥቅምቲ ብወግዒ ድሕሪ ምምስራቱ እዩ ኤካዋስ ዕልዋ ዘካየደ ወታደራዊ ጉጅለ ስልጣን ንሲቪላዊ መሰጋገር መንግስቲ ከረክብ ከምኡውን ኣብ ትሕቲ ቀይዲ ዝርከቡ ፖለቲከኛታትን ሰበስልጣን መንግስትን ነበር ክልቃቕንዩ ቅድመ ኩነት ንምልዓል እገዳታት ኣቕሪቡ ጸኒሑ እዚ ከምዚ ኢሉ እንከሎ መሰጋገር መንግስቲ ማሊ ምስ ኣብ ሰሜናዊ ክፋልቲ ሃገር ዝንቀሳቐሱ ተቃወምቲ ሓይልታት ኣብ 2015 ብዝተበጽሐ ስምምዕ ሰላም መሰረት ኣብ መሪሕነት መንግስቲ ዘለዉ ተሳታፍነት ንምርጋጽ ክልተ ናይ ደረጃ ሚኒስተራት መናብር ከም እተዋህቦም ተሓቢሩ መራሒ ናይቲ ዕልዋ ዘካየደ ወታደራዊ ጉጅለ ድማ ናይ ደረጃ ምክትል ፕሬዝደንት መዝነት ሒዙሎም ኮሮና ቫይረስ ብናህሪ ውስኽ ምህላው ኣብ መስመር ረሳሕ ፈሳሲ ዝተራእየ ምልክታት ከም ዘረጋግጽ ተሓቢሩ ኣብ ወርሒ መስከረም ዝርግሐ ኮሮና ቫይረስ ብዕጽፊ ምዕባዩን ኣብ ጽድያ ናብ ዝነበረ ደረጃ ክብ ምባሉን ተመራመርቲ ኮሌጅ ቴክኖሎጂ ሮያል ሓቢሮም ተመራመርቲ ናይተን ኣብ ስቶክሆልም ዝርከባ ሰለስተ ትካላት መጻረዪ ረሳሕ ፈሳሲ ምስ ፈሕፋሕ ለበዳ ኮሮና ቫይረስ ብናህሪ ውስኽ ከም ዘሎን ኣብቲ ረሳሕ ማይ ዝተረኽበ መጠን ኮሮና ቫይረስ ካብቲ ኣብ ወርሒ ሓምለን ናሓሰን ዝተረኽበ ብዕጽፊ ምውሳኹን ከምቲ ኣብ ጽድያ ዝነበረ መጠን ክበጽሕ ከም ዝኽእልን ሓቢሮም እዚ ድማ ምልክት ካልኣይ ማዕበል ለበዳ ኮሮና ኣብ ስቶክሆልም ክኸውን ይኽእል እዩ ክብል ተሓጋጋዚ ፕሮፌሰር ዝመጽናዕትን ሓላፊ ማእከል ማይን ዴቪድ ኔልሰን ይገልጽ ረሳሕ ፈሳሲ ንዝርግሐ እዚ ቫይረስ ኣብ ምክትታል ሓጋዚ እዩ ዝበለ ዴቪድ ምውሳኽ መጠን ቫይረስ መጠን ለበዳ ኣመና ዛይዱ ምህላው ጭብጢ እዩ ክብል ወሲኹ ይገልጽ
እዞም ተመራመርቲ ኣብ ወርሒ ሚያዝያ እውን ተመሳሳሊ ንጹር ምልክታት ሪኦም ምንባሮውን እዚ ኣገባብ ምርመራ ሰሙናዊ ከም ሓፈሻዊ መዐቀኒ ዝርግሐ እዚ ቫይረስ ኮይኑ ከገልግል ምጽንሑን ይገልጹ። ብሪጣንያዊ ጀርመናውን ኣሜሪካውን ክኢላታት ጠፈራዊ ምርምር ተዓወቲ ሽልማት ኖበል 2020 ናይ ዓውዲ ፊዚክስ ኮይኖም ብሪጣንያዊ ሮጀር ፔንሮስ ጀርመናዊ ሬይሃን ጌንዘል ኣሜሪካዊ ኣንድሪያን ጌዝን ዝተባሉ ክኢላታት ጠፈራዊ ምርምር ሓቅታት ናይቲ ብብላክ ሆል ዝጽዋዕ ጠፈራዊ ክስተት ኣብ ምርጋጽ ብዝገበርዎ መርመራዊ ስራሓት ተዓወቲ ሽልማት ኖበል 2020 ኣብ ዓውዲ ፊዚክስ ኮይኖም እቶም ተመራመርቲ ስነ ፍልጠት ኣብ ምርጋጽ ጠፈራዊ ክስተትን መበቆሉን ብዝገበርዎ መርመራዊ ስራሓትን ዝረኸብዎ ጭብጥታትን ነዚ ዓወት እዚ በቂዖም ሰለስቲኦም ክኢላታት ሽልማቶም ዝመጽእ 10 ታሕሳስ ክወስዱ ምዃኖም ኣብ ሽወደን ዝመደበሩ ኮሚቴ ሽልማት ኖበል ኣፍሊጡሎም ሽልማት ኖበል ብለበዋ መሃዚ ዳይናማይት ዝኾነ ሽወደናዊ ተመራማሪ በዓል ጸጋን ኣልፍሬድ ኖበል ዝተመስረተ ክኸውን እንከሎ ካብ 1901 እናትሒዙ ዓመታዊ ኣብ ዝተፈላለየ ዓውድታት ስነ ፍልጠት ኣስተዋጽኦ ንዝገበሩ ክኢላታት ዝወሃብ እዩ። ኣብ ጂሮ ዲ ኢታልያ ኣዝያ ትሒታ ብእትበርር ዝነበረት ሄሊኮፕተር ዝፈጠረቶ ንፋስ ስፖርተኛታት ከም ዝተሃስዩ ተሓቢሩ። ኢጣልያዊ ተቀዳዳማይ ብሽክለታ ሉካ ዋከርማን ካብቶም በዚ ምክንያት ዝወደቁ ተወዳደርቲ እዩ። በቲ ዘጋጠመ ሓደጋ ጉዳት ስለ ዝበፅሑ ድማ ናብ ሆስፒታል ተወሲዱሎ። እቲ ሓደጋ ምውዳቕ ተቀዳደምቲ ኣብ 4ይ ደረጃ ውድድር ጂሮ ዲ ኢታልያ ከም ዘጋጠመ ተፈሊጡ። ዋከርማን ናብ ሆስፒታል ተወሲዱሎ ንቑሕ ኣይነበረን ክብል ሓለቓ ጋንታ ገሊጹሎ። ጋንታ ቪኒ ዛቡ ኬቲኤም እቲ ተቀዳዳማይ ኣብ ኣፍንጭኡን ሕቁን መስበርቲ ስለ ዘጋጠሞ ካብቲ ውድድር ወፂኡ ከም ዘሎ ኣብ ዘርጋሓቶ ሓበሬታ ኣፍሊጣ። እቲ ውድድር ካብ ካታንያ ናብ ቪላፍሪካ ቴሪና ዝግበር ዝነበረ ኮይኑ እታ ሄሊኮፕተር ብዘኸተለቶ ንፋስ ምክንያት ገለ ተወዳዳርቲ ምስ ሓጹር ክጋጨው ተራእዮም እዮም። ንጋንታ ግሩፓማ ኤፍዲጂ ዝጻወት ፈረንሳዊ ኣርኖ ዴማሪ ነቲ ውድድር ብዓወት ዛዚሞ እዩ። ታሕተዋይ ባይቶ ፈረንሳ ትማል 6 ጥቅምቲ ኣብ ዝወዓሎ መጋባእያ ኣብ እዋን መግዛእቲ ካብ ሴኔጋልን ቤኒን ተዘሚቱ ኣብ ኣብያተ መዘክር ከተማ ፓሪስ ጸንሐ ጥንታዊ ቅርስታት ናብ መበቆል ዓድታቱ ክምለስ ንዝቐረበ እማመ ብምሉእ ድምፂ ኣጽዲቕዎም። እቲ እማመ ላዕለዋይ ባይቶ ፈረንሳ ምስ ጸደቐ ድማ እቲ ጥንታዊ ቅርስታት ናብ ቤኒን ሴኔጋልን ክምለስ ምዃኑ ተሓቢሩ። ገለ ካብቲ ቅርስታት ካብ ዳሆሜ ናይ ሕጂ ቤኒን ዝተዘመተ ዝፋን ንግስነትን ዝተፈላለየ መግለጽታት ማሕበራዊ ደረጃን ከምኡውን ኣብ መበል 19 ክፍለ ዘመን ኣብ ናይ ሕጂ ሴኔጋል ናይ ዝነበረ ሼኽ ዑመር ሶዶው ታል ዝተባህለ ጸላዊ መራሒ ሃይማኖት ዝኾነ ጉራደ ይርከቦም። ብመሰረት ጸብጻባት ካብ 1892 ሰራዊት ፈረንሳ ኣብ ልዕሊ መንበሪ ንግስነት ኣቦመይ ብዝገበሮ ዝምታ ዝተወስደ ብጠቕላላ 26 ቅርስታት ናብ ቤኒን ክምለስ እዩ። መንግስታት ቤኒን ሴኔጋልን እቲ ስጉምቲ ዘተባብዕ እኳ እንተኾነ እቲ ክምለስ ዝበሃል ዘሎ ቅርስታት ካብቲ ገዛእ ሓይሊ ፈረንሳ ካብ ሃገራቶም ዝዘመቶ ቅርስታት ጭልፋ ካብ ባሕሪ ምዃኑ ዝወቕሱ ዘለዉ። ሃገራት ኤሮጳ ኣብ ኣብያተ መዘክረንን ዝርከብ ዝተዘምተ ቅርስታት ናብ መበቆል ዓድታቱ ክምለስ ዝግበር ዘሎ ጻውዒት ሓይሉ ምህላዊዩ ዝግለጽ